ገለ ብማይ ገለ ሰኣን ማይ ክበሃል ከምዚ ዶ ይኸውን? ኣስታት 5 ዓመታት ይገብር ኣብ ገጻት ፌስቡክ ዘወር እናበልኩ እንከለኹ ንጥበብ ተተርኢሱ ኣብ ጥበብ ዝሓድር ናይ ቀደም ደርፍታት ካብ ምድጋም ዘይእግሞ ንስምዒት እምበር ንገንዘብ ዘይሰርሕ ብዘለዎ ስሑል ድምጺ ምስ ፈተውቱ ብጭራ ፌስቡክ ዝራኸብ ተወልደ ካሳ ጎፍ ዝበለኒ። ካብታ ህሞት ኣትሒዘ ድማ ወትሩ ምስ ተኸታተልክዎ እየ። ምስ ተወልደ ካሳ ሌላ ይኹን ዝምድና የብለይን። ኣብ ገጻት ፌስቡክ ካብ ዝከታተሉ ግን ሓጺር ኣይገበርኩን። ብዝደግሞም ደርፍታት ትግርኛ፣ ኣምሓርኛ፣ እንግሊዝኛ ተመሲጠ ወትሩ ኣብ ገጻት ፌስቡክ ተወልደ ካሳ ዘወር ምስ በልኩ እየ። ኮይኑ ድማ ከም ኣመለይ ኣብ ገጻት ፌስቡክ ተወልደ ካሳ ዘወር እናበልኩ እንከለኹ ነዛ ሓጻር ጽሕፍቲ ብተወልደ ካሳ ዝተጻሕፈት ጎፍ ዝበለትኒ። ነታ ጽሕፍቲ ሌላ ምስቶም ዘይትፈልጡኒ እያ ትብል። እንሆ ድማ ከም ዘላታ ከቕርበልኩም እየ። መጀመርታ እቲ ሰማይን ምድርን ኣብኡ ዘሎ ንኹሉ ዝፈጠረ ህያውን ዘለኣለማውን ዝኾነ እግዚኣብሄር ኣምላኽ ንነፍሲ ወከፍኩም ጥዕናኹም ክሕሉ፣ ሰላምኩም ድማ ከም ዘራይ ማይ ክውሕዘልኩም ይምነ። ደርፊ ይኹን መዝሙር ኣብ ኣዝዩ ንኡስ ዕድመይ ብዘይ ርድኢተይ ኣብ ደመይ ዝኣተወኒ ግዳይ ገይሩ ብፍቕሩ ዝሓመሰኒ ዓውዲ ጥበብ እዩ። ኣብቲ ግዜ እቲ ድማየ ፈለማ ንተኽለ ተስፋዝጊ ዝፈለጥኩን ብእኡ ድማ ዝተመሰጥኩን። ድሕሪኡ ግን ንኹሎም ናይዚ ግዜ ስነጥበባውያን ክስዕቦም ተደሪኸ። ኣብኡ ብዘይውሕድ እውን ኣብ ቴሌቪዥን ህርመት ትርኢት ዝብል መዘናግዒ ፕሮግራም ዝመጹ ዝነበሩ ደርፍታት ኣምሓርኛ፣ ቁቶኛ፣ እንግሊዝን ህንድን ነቲ ፍረ ነገሩ እኳ እንተዘይተረድኣኒ ብኦም እውን ከይተመሰጥኩ ኣይተረፍኩን። ኣብቲ ግዜ ኣብቲ ጎደናና ሰለስተ ቴሌቪዥን ብምንባረን እሞ ኸኣ ኣብ ዝደለይዎን ለሚንካ ንርኢ ብምንባርና ነቲ ዝለገበኒ ሕማም ጥበበይ ከርዊ ግዲ ኢሉ ደርፊ ትግርኛ፣ ኣምሓርኛ፣ እንግሊዝኛ ካልኦትን ናይ ምሽምዳድ ዓቕመይ እውን ኣይንገፈንን። ልክዕ ከምዚ ኸማይ ድማ ብዙሓት ብናይ ነፍስሄር ተኽለ ተስፋዝጊ ተመሲጥኩም ዝሰዓብኩም ኣለኹም። ደርፊ ድማ ተራ ዘረባ ኣይኮነን እሞ ብልብኹም ክሰምዕዎ ይላቦ። እንተዝከኣል ንነፍሲ ወከፍኩም እንታይ ክደርፈልኩም ኢለ ሓቲተ ምደረፍኩ። ስለዚ እቲ ኣነ ዝፈተኽዎ ፍተውለይ ኣይብልን፣ ግን እቲ ዝጸላእኩሞ ሸለል ኢልኩም ተጻወርኒ። ልሳነይ ንኽፉእ ንኸይምልስ ካብ ኣያይ ተማሂረ እየ። ንስኹም ድማ ኣሕዋተይን ኣሓተይን ጸርፍን ዘለፋን ኣሽሙር ዘረባን ኣይትላበሱ ኢኹም። መርገም ድማዩ ጎይታ ኣይፈትዎን። ከይስልችወኩም በዚ ጽሑፈይ ይዛዝም። ሰናይ ዝተባረኸ ቀዳመ ሰንበት ይግበረልኩም ፍትዋተይ ብምባል ጽሑፍ ይዛዝም። ገለ ካብ ደገፍትን ሰዓብትን ተወልደ ካሳ ዝጸሓፍዎ ኣብ ገጻት ፌስቡክ ምስ እንዕዘብ ድማ፣ ገለ ስነ ጥበብ ባዕላ ደልያን ሓርያን ትረኽቦም፣ ልባ ዓሪፍላ ኣብ ውሽጦም ክትነብር ፍቓድ ከይሓተተት ብምቾታ ኣሳፊሓ ተራጥጥ፣ ኣብ ውሽጦምን ከም ድላያ ጥንቅላላዕ ክትብል ትሪኣ። ነዞም ጥበብ ደልያ ትረኽቦም ኣድማውያን ፍጥረት ኣብ ዝኾነ ግዜን ሰዓትን ክደርፉን ክቋዝሙን እንከለዉ ብጥበብ ተቓጺሎም ክሕምብሱ ትርኢ እሞ ኣዒንትኻ ሰም ኣቢልካ ስምዓዮም ይመጻካ። ንኣብነት እዚ መንእሰይ እዚ ድምጻውን ምሉእ ጥበባውን ተወልደ ካሳ ስለምንታይ እዚ ኩሉ ክእለት ሒዙ ከሎ ተጸቒጡ? ንኻልኣይ ግዜ ዘቕርባ ሕቶ ክትከውን እያ። ገለ ብዘይ ፕለይባክ ክትጻወት ዘይክእል ስነ ጥበበኛ እየ ክትብል እግራ ኣማሳቒላ ካፕችኖ ክትልጥጥ ትውዕል። ገለ ድማ ስነ ጥበብ ርሻን ሰሪሓ ኣብ ውሽጦም እናነበረት ተጸቒጦም ክትርኢ እንከለኻ ዓው ኢልካ ዝባን ስነ ጥበብ በል ይመጸካ። በዚ ኣጋጣሚ ኣሕተምትን ኣከፋፈልትን እዚ መንእሰይ እዚ ሒዝኩም ንጥበብ ብዝግባእ ሕለብዎ። ገጠምትን ዘየምትን ሃየስትን እውን ህደንዎ። ከምዚኦም ብዙሓት ሓያላት ስነ ጥበበኛታት ተጸቒጦም ስለ ዘለዉ ብምባል ጽሑፉ ይዛዝም። ስለዚ ኣእዛንና ካብ ጨረምረም ደርፍታት ከዕርፍ፣ ስነ ጥበበኛታት ሃገርና ንጥበብ ኣብ ዝግባእ እንተኣተወት እዩ ዘምሕረላ እሞ፣ ተወልደ ካሳ ጥበቡ ዘርውየሉ ምስ ደገፍቱ ዝራኸበሉ መድረኽ ሓቢርኩም ክትሰርሑ በዚ ኣጋጣሚ ፈተውቲ ጥበብ ንላቦ። በዚ ኣጋጣሚ ድማ ተወልደ ካሳ ምስ ደገፍቱ ዘራኽቦ ደርፊ ሒዙ ክመጸና ወትሩ ምስ ተጸበና ኢና እሞ ትጽቢትና ክሕጽሮ ብዓል ምሉእ ተስፋ እየ። ምሳኹም ዝጸናሕኩ መርሃዊ ክፍሎም እየ። ናይ ሎሚ መደበይ በዛ ንተወልደ ካሳ ዘዳለኽዋ ሓጻር ግጥሚ ክዛዝም እየ። ሰላም። ጥበብ ተወልደ ካሳ። ጥበብ ዋና ስኢና ብኹሉ ክትድፈር፣ ኩሉ ኮይኑ ዝተርፍ ንስምዒት ዘይኮነስ ንገንዘብ እምበር። እንተ ሎሚ ጥበብ ዘወር ኢላ ረኺባ ናታ፣ ኣብ ተወልደ ካሳ ዓሊባ ልባ ዓሪፍላ። ሓይሊ ምሉእ ጥበብ ተወልደ ካሳ፣ መቓብር ተኽለ ተስፋዝጊ ማይ ኣረስሪሳ፣ ረኺብዋ ንኹሉ ኤርትራዊ ናይ ልባ ናይ ከርሳ፣ ኤርትራዊት ኣዴና ሎሚ ተኻሒሳ። ጥበብ ተወልደ ካሳ ሎሚ ተዛረቢ፣ እዚ ኩሉ ሒዝኪ ንምንታይ ተስቅጢ? ኣለና ፈተውትኺ ብሃንቀውታ ንጽበየኪ፣ ኣለኹ በልና ክነውጽእ ናፍቖትኪ። ተወልደ ኣለዎ ድምጺ ካናሪ ስሑላት፣ ዘየድልዮ ናይ ስቱድዮ ቀመማት፣ ምቁር ቃንዛ ዘርዊ ብቓና ልኡማት፣ ኣለና ኣብ ጎንኻ ኩልና የሕዋት። ተወልደ ኣለኹ በለና ብቲ ምቁር ድምጽኻ፣ ኣለና ብሃንቀውታ ንጽበዮ ንቑዘማ ደርፍኻ፣ በዓል ስሑል ድምጺ መን ኣሎ ከማኻ፣ ተወልደስ እንኳዕ ተወለድካ። Thank you. ባሕሪ ከብደይ ሰፊሕ'ዩ ንኹሉ ዝጸውር፣ ልሳነይ እውን ዘይዛረብ ንኽፉእ ዘይምልስ፣ ብጻየይ ዝበልክዎ ክኽሕደኒ ይጅምር። ሸውሃተይ ግን ርህሩህ'ዩ ንኹሉ ዘቃልል። ጽቡቕ ዝገብር ጽቡቕ ዘይፍእ ከሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፍእ ከሕልፎ ዶ ተሰዲደ? ኣለዉ ብዙሓት ካብኡ ዝትጽቢቶም ንሓሶት ጸቢሖም ዝበልዑ ፈትፊቶም ሓሚሞም ዝሓድሩ እንተዘይወፊሮም ወፊሮም ዝኣትዉ ካብኡ ዝትጽቢቶም ጽቡቕ ዝገብር ጽቡቕ ዘይፍእ ከሕልፎ ዶ ተሰዲደ? ጽቡቕ ዝገብር ጽቡቕ ዘይፍእ ከሕልፎ ዶ ተሰዲደ? ኣብ መንጎ ስገም ክርዳድ ኣብቂላ ብብዙሕ ኣውራጃ ክፈላልዩና መሲልዎም እምበር ሓንቲያ ኣዴና ንኸይንፈላለ ቃል ማሕላ ኤሪትራ ጽቡቕ ትገብር ጽቡቕ ዘይፈልጥ ተሕልፎ ዶ ጽቡቕ ዝገብር ጽቡቕ ዘይፈልጥ።